ብቋንቋ እንግሊዝ ሓደ ነገር ጽቡቕ ምዃኑ ክትገልጽ እንታይ ቃላት ትጥቀም? ጉድ። ኦኬ፣ ጉድ ሓደ። ካልእ? ናይስ። ናይስ፣ ያ፣ we can use nice. Anything more? ዌል። ዌል ንነገራት ክንገልጽ ኣይንጥቀመሉን፣ ኣድጀክቲቭ ኣይኮነን፣ ኣድቨርብ እዩ። ነቲ ኣክሽን ኣፈጻጽማ ናይ ሓደ ነገር እዩ። ስለዚ ዌል ኣውጺእና ጉድ፣ ናይስ። እዚአን ጉድ፣ ናይስ ዝብላ ቃላት እተን ሞስት ኮመን እየን። ንሰብ፣ ጣዕሚ ናይ መግቢ፣ ንጽባቐ ናይ ዕምባባታት፣ ንናይ ላንድስኬፕ ቦታታት፣ ዋላ ንህንጻ ወይ ንናይ ሰብ መልክዕ፣ ናይ ሰብ ባህሪ፣ ንኹሉ ሰ ንጥቀም። ጉድ፣ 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 ናይስ፣ ናይስ፣ ናይስ for everything። ሎሚ ልዕሊ 50 ቃላት ክንርኢ ኢና። 50 ቃላት ንዝተፈላለዩ ነገራት፣ ምቾት ናይ ኮፍ ትብለሉ ድዩ፣ ምቾት ናይ ጫማ፣ ናይ ክዳን፣ ናይ ሰብ መልክዕ፣ ናይ ቦታታት፣ ናይ ዕምባባታት መልክዕ፣ ንኹሉ ብሓደ ቃል ኣይንገልጾ ኢና። ከምቲ ብትግርኛ ዝተፈላለየ መግለጺ ዘለዎ፣ ኣብ እንግሊሽ እውን ተመሳሳሊ ዝተፈላለየ መግለጺ ኣለዎ። ስለዚ ልዕሊ 50 ቃላት ወይ ኣድጀክቲቭስ ወይ ከዓ ነገራት መግለጺ ንጥቀመለን ክርኢ ኢና። Let's go። ጉድ ተቐዳሚት እያ፣ ኩልሻዕ ንጥቀመላ። ጉድ። ሓንቲ ኤግዛምፕል ሰንተንስ ብምሃብ ኣበይ ኣብ ከመይ ኩነታት ንጥቀመሉ ከነጽር ክፍትን እየ። ጉድ። The cake tastes really good. The cake tastes really good. Great. Great ሕጂ ጽባቐ ኮይኑ ግን ናብ ምዕባይ ገጹ ዓብይ። ኦኬ? ንመሪሕነት፣ ንሃገር ግሬት ዕቤት እውን የርኢ እዩ። ግን ብኡ መልክዕ ጽባቐ ወይ ከዓ ፖዚቲቭ ዝኾነ ዲስክሪፕሽን ይኸውን። ስለዚ ግሬት። You did a great job on this project. You did a great job on this project. ኣብዚ ፕሮጀክት እዚ ዓቢ ስራሕ ሰሪሕካ፣ ጽቡቕ ስራሕ ሰሪሕካ ንምባል። ናይስ። ናይስ። That's a nice shirt you're wearing today. That's a nice shirt. ንከዳድና ወይ ሓደ ዓይነት ክዳን ባህ ክብለና ከሎ ማለት እዩ። ቢዩቲፉል፣ እዚኣ ኩላትና ንጥቀመላ እያ፣ ወይ ብብዝሒ ንፈልጣ። ቢዩቲፉል ጽባቐ ኮይኑ ንዕምባባታት፣ ንናይ ህንጻ መልክዕ ወይ ንደቂ ኣንስትዮ፣ ንሰብ ኣብ ምግላጽ። She's beautiful. Okay. Oh, these are beautiful flowers. What a beautiful building ምባል ናይ ዝተፈላለዩ ነገራት ጽባቐ ንገልጸሉ። ኩል። ኩል። It is a bit general፣ ሓፈሻዊ፣ ሓደ ነገር ባህ ከም ዝበለካ ንምግላጽ። ንኣብነት፣ that's a cool idea. That's a cool idea. ባህ ዘብል ቅቡል ሓሳብ እዩ ኣብ ምባል። ፋን። ፋን ቁሩብ ፍልይ ይብል እዩ። ኤንጆይ ትገብሮ ነገር፣ ባህ ዘብል ነገር ይገልጽ። ንኣብነት፣ ሓደ ሰብ ሎሚ ናይ ድራር ዕድመ ኣለኒ ወይ መርዓ ኣለኒ፣ ከይዳ ኣለኹ ተኢልካ፣ oh, have fun። ነቲ መርዓ፣ ፓርቲ፣ ናይ ሳዕስዒት ነገር ኣዝዩ ባህታ ዝፈጥር ነገራት ኤንጆይ ግበሮ ንባል። Have fun። ፋን ምስ ባህታ፣ ምስ ሃፒነስ፣ ምስ ኤንጆይመንት ተኣሲሩ ዝኸይድ መግለጺ። ላቭሊ፣ ካብታ ላቭ ዝብል ቃል ዝወጽእ እዩ። ላቭሊ፣ ላቭ ፍቕሪ ኮይኑ፣ ላቭሊ ኸዓ ተፈቃሪ፣ ተፈታዊ፣ ደስ ዝብል ነገር። ፋይን። ሕጂ እቲ ደረጃ ናይ ኣድናቖት ወይ እቲ ደረጃ ናይ ፖዚቲቭ መንፈስ እንዳቐነሰ ምጻእ። ፋይን፣ ጽቡቕ፣ ደሓን እዩ ንምባል። ከምቲ ስጋ ሕጂ ክንገልጾ ጸናሕና፣ ኣዝዩ ጽቡቕ ምዃኑ ንምግላጽ ዘይኮነ፣ ፋይን፣ it's okay ንምባል። ንኣብነት፣ your answer is fine for now. Your answer is fine for now. ኣብዚ ውድድራት ተሪኢኹም ዋላ ኣብዚ ናይ ሽንግርዋ ንሕጂ ይኣክል እዩ። ኣብዛ ደረጃ፣ ኣብዛ ስቴጅ እዚኣ የሕልፈካ እዩ። ንዝቐጻሊ ግን ዝያዳ ከድልየካ እዩ። ስለዚ ኣዝዩ ጽቡቕ ኣይኮነን፣ ግን ሕማቕ ከ ኣይኮነን ከም ማለት። That's fine for now። ንሕጂ እኳ ይኣክል እዩ፣ ግን ኣብ መጻኢ ዝያዳ ስራሕ ኣድልየካ እዩ ዓይነት ክንብል ከለና ማለት እዩ። It's okay። It's okay ከማን ጽቡቕ ኣይኮነን፣ ሕማቕ እውን ኣይኮነን። It's okay። The food was okay, not bad. The food was okay, not bad. ሕማቕ ኣይነበረን፣ ተመጊብካ ክትኮን ትኽእል፣ ግን ብዙሕ ተድንቖ ኣይነበረን ማለት እዩ። Not bad ከዓ ባዕሉ ካልእ መግለጺ እዩ። Not bad ሕጂ ሕማቕ ኣይኮነን ብላና፣ ግን ጽቡቕ እውን ክንብሎ ዘለና ማለት እዩ። ስለዚ ማእከላይ፣ ብዙሕ ዘየኽፍእ ግን ኣዝዩ ጽቡቕ ዘይኮነ። ስለዚ በዘን ቃላት እዚአን ንዝተፈላለየ ነገር ብዝተፈላለየ መልክዕ ንገልጽ። ሕጂ ቀጺልና ንርእየን ከዓ ጽቡቕ ጥራሕ ዘይኮነ ኣዝዩ ጽቡቕ ዝብል ብዝተጋነነ መልክዑ ነገራት ከነድንቕ ከለና፣ ብልዕል ዝበለ ደረጃ ወይ ብብርትዕ ዝበለ ብሕይል ዝበለ ቃላት ጌርና ዝያዳ ከነድንቕ ከለና ነገራት ንጥቀመሎም ካልኦት ቃላት ክንርኢ ኢና። Let's go። Excellent። Excellent። Your English is excellent. Amazing። That was an amazing performance. That was an amazing performance. Amazing ካብ ኣሜዝ ወይ ኣሜዝድ፣ ምግራም፣ ምድናቕ ካብ፣ ስለዚ ኣገራሚ፣ ኣደናቒ። ስለዚ ካብ ጉድ፣ ካብቲ ብተራ ቃላት ጉድ፣ ናይስ ኢልና ንገልጾ ንላዕሊ ክተድንቖ ከለኻ። ኣሜዚንግ። ፋንታስቲክ። እዚኣ ከዓ ኮመን እያ፣ ብዙሕ ግዜ ንጥቀመላ። ፋንታስቲክ። Okay። That's a fantastic idea. That's a fantastic idea. It's a bit higher than very። ካብቲ ጉድ እንዳበልና ንገልጾ፣ ካብቲ ኖርማል ዝኾነ ጽባቐ ንገልጸሉ ቃላት ሓደ ደረጃ ልዕል ዝበለ ኣድናቖት ዘለዎ ኣገላልጻ እዩ እዚ። Brilliant። Brilliant። That's a brilliant solution to this problem. That's a brilliant። ብሪሊያንት ከዓ ብሩህ፣ በሊሕ ወይ ጽቡቕ። ጽባቐ ምስ ብሪሊያንሲ፣ ምስ ዋላ ብልሒ እውን ተኣሲሩ ኸይድ። ኣብዚኣ ንኣብነት፣ ኦኬ፣ Okay? ወይ ከዓ ምስ ጽባቐን ምውህሃድን ሕብርታት። Wow, that's brilliant. Okay? Brilliant. ድምቀት ሕብሪ እውን ንገልጸሉ ኢና። Incredible. Incredible. Credible ዝእመን እዩ። ክትኣምኖ ትኽእል። Incredible ዘይእመን እዩ። ክትኣምኖ ካብ ትኽእል ንላዕሊ ኣደናቒ ወይ ክትኣምኖ ካብ ትኽእል ንላዕሊ ጽቡቕ ምዃኑ ሓደ ነገር ኣብ ምግላጽ ንጥቀመሉ። Incredible። ካልእ superb፣ እዚ እውን ብሉጽ። ሱፐር ባዕሉ ሱፐር ኢልና ሱፐርማን ንብል ንኣብነት ኣብዚ ናይ ቆልዑ ፊልም ንሪኢ ኣለና። ሱፐር ፓወር ካብቲ ምጡን ንላዕሊ ዝኾነ ነገር። ስለዚ ሱፐር ኣዝዩ ጽቡቕ ማለት እዩ። Outstanding፣ outstanding ካብዘን ክልተ ቃላት ዝቖመት እያ እዚኣ። ካብ 50 ሰብ ተልዮም ኩሎም ሜትሮን 60፣ ሜትሮን 62፣ ሓደ ግን ሜትሮን 70 እንተኾይኑ ካብ ኩሎም ውፅእ ኢሉ ይረአ። Outstanding። ስለዚ ብልፅ ዝበለ ካብ ኩሉ ጸብለል ኢሉ ዝረአ ኣብ ምባል ንጥቀመሉ። She gave an outstanding speech. She gave an outstanding speech. ሓደ ኮንፈረንስ ነይሩ፣ ሓደ ኣኼባ፣ 10 ሰብ ዘረባ ተስሚዖም፣ ናይ ሓንቲ ሰብ ግን ካብ ናይ ኩሎም ጸብለል ኢሉ ዝረአ ኮይኑ፣ she gave an outstanding speech፣ ኣዝዩ ብሉጽ ንምባል። ካልእ terrific፣ እዚ እውን ኣዝዩ ብሉጽ፣ ኣዝዩ ጽቡቕ ማለት እዩ። That's a terrific book. You should read it. That's a terrific book. You should read it. ኣዝያ ብልጽቲ መጽሓፍ እያ፣ ከተንብባ ኣለካ ክንብል ከለና ንጥቀመሉ። ስለዚ ኣድናቖት ወይ ከዓ describing things፣ ነገራት ክንገልጾም ከለና ኣዝዩ ከከም ኩነታቶም ይፈላለዩ። ንሰብ፣ ንነገር፣ ንቦታ፣ ንኮምፎርት፣ ንመግቢ፣ ከምኡ እውን እቲ ደረጃ ናይ ኣድናቖት ከዓ ብመጠኑ ክትደንቆ ከለኻን ኣዝኻ ክትደንቆ ከለኻን ይፈላለ ማለት እዩ። ቀጺልና ንሪኦም ኣክቹዋሊ ቁሩብ ፍልይ ይብሉ ይኽእሉ፣ ምክንያቱ ምስ ሰባትን ምስ ክእለት ናይ ሰብን፣ ሕጂ ምስ መልክዕ ርእይ ኣቢልካ ምስ ዝረኣየካ መልክዕ ጽባቐ ዘይኮነ፣ ምስ ታለንት ናይ ሰባት ወይ ምስ ሰባት፣ ንሰባት ኣብ ምግላጽ ንጥቀመሎም እውን ካልኦት ቃላት ኣለዉ ተመሳሰልቲ። 22፣ መበል 22 ተማላ፣ talented። ታለንት ተውህቦ ወይ ክእለት እዩ። Talented. She is a very talented artist. ተውህቦ ዘለዋ ስነ ጥበባዊት እያ። Talented. Creative። Creative ከዓ ካብ ክሪኤት ዝብል ቃል ዝመጽእ እዩ። ክሪኤት ምፍጣር እዩ። ክሪኤቲቭ ከዓ ፈጠራ ዘለዎ። ስለዚ ታለንትድ ተውህቦ ዘለዋ፣ ክሪኤቲቭ ክንከልና ግን ቅድሚ ሕጂ ካብ ንሪኦም ዘለና ፍልይ ዝበለ ሓድሽ ፈጠራ ወሲኽካ ክሪኤቲቭ ስራሕ ነገር ተኮይኑ ክሪኤቲቭ ወይ ከዓ ነቲ ሰብ በዚ ቃል ክንገልጾ ንኽእል። Okay? Your design is so creative. እታ ሓዳሽ ዝገብራ ዲዛይን ካብቲ ቅድሚ ሕጂ ንሪኦ ዘለና ፍልይ ዝበለ ሓድሽ ነገር ተለይዋ ዝፈጠሮ ነገር ኣሎ ማለት እዩ። ዝበለጸት ምትከውን። So that's creative ኢልና ንገልጾ። Inspiring፣ inspiring። ኢንስፓየር ማለት እቲ ዝገበርካዮ ጽቡቕ ነገር ንኻልኦት ኣቕኒኡ ከም ናትካ ክገብሩ ክደልዩ ከለዉ። ንኣብነት ሓደስቲ ደረፍቲ ድዮም ሙዚቀኛታት ክኢላታት ንዓቶም ከና who inspired you? ብዙሕ ግዜ ሕቶት እዮም። መን እዩ ኢንስፓየር ጌርካ? ማለት ንመን ርኢኻ ኣብዚ ሞያ እዚ ኣቲኻ ወይ ኣብዚ ሞያ እዚ ተመሲጥካ ንምባል። ስለዚ ኢንስፓየር ክምስጠካ ከሎ እዩ ሓደ ሰብ ኣቕኒኡ ኣብኡ ከእትወካ ከሎ። ኢንስፓየሪንግ ከዓ ኣዝዩ ዘቕንእ፣ ኣዝዩ ዘበራብር፣ ንስኻ እውን ክትገብሮ ዘብህግ ዓይነት። Inspiring. Her story is truly inspiring. ካብ ናታ ዛንታ ተበጊስካ ንስኻ እውን ከምዚ ደኣ ዘይከውን ኣነስ ዘብለካ ዓይነት ምዃኑ፣ ብሉጽ ምዃኑ ብገለ መገዱ ማለት እዩ። ስማርት። ስማርት a bit ሓፈሻዊ፣ ስማርት ብልሒ ክኸውን ይኽእል ናይ ሰብ ብፍላይ። He's smart ኢልና በሊሕ እዩ፣ መስተውዓሊ እዩ ንምባል እዩ። He is one of the smartest students in the school. He's one of the smartest people I know. ሓደ ካብቶም ዝበልሑ ትፈልጦም ሰባት እዩ ክንብል ከለና። ጊፍትድ ተውህቦ ዘለዎ። ጊፍት ብቃል በዓሉ ህያብ እዩ። ጊፍትድ ከዓ ዝተዋህቦ ማለት እዩ። ሓደ ዓይነት ክእለት ወይ ሓደ ዓይነት ሞያ ወይ ኣብ ገለ ሞያ ዘሎ ብቕዓት። ጊፍትድ። He's a gifted musician. He's a gifted musician. ጥራሕ ታለንት ጥራሕ ብጻዕ ዘይኮነ ተውህቦን ኣለዎ። ብቐሊሉ ፍሉጥ ስራሕ ክሰርሕ ዝኽእል ምዃኑ። ጊፍትድ። ስኪልድ ክንብል ከለና ስኪልድ፣ ስኪል ክእለት ስለ ዝኾነ ስኪልድ ከዓ ክእለት ዘለዎ ኣብ ሓደ ፍሉይ ሞያ ነቲ ዝሰርሖ ስራሕ ኣዝዩ ጽቡቕ ገይሩ ዝሰርሖ ምዃኑ። ኦኬ፣ 10 ካርፔንተር ዝሰርሕዎን ጣውላ እንተሪእና ናይ ሓደ ካብ ኩሎም ዝያዳ ክእለት ዝፈሰሳ ምዃኑ ትረኣየካ ኣብ ብልጫ ኣብቲ ፊኒሽንግ። ስለዚ oh, he's very skilled፣ ብጣዕሚ ጽቡቕ ገይርዋ ኢልና ክንዛረብ ንኽእል። ሃርድ ወርኪንግ ጻዕረኛ፣ he's a very hard working student፣ ጻዕረኛ ማለት እዩ ቃል በቃሉ። ኢምፕረሲቭ፣ ኢምፕረስ ማለት ምምሳጥ እዩ። ኢምፕረሲቭ ከዓ መሳጢ፣ ዝስሕበካ ነገር። ፈርስት ኢምፕሬሽን ኢና ንዛረብ። ንኣብነት ሰብ ናብ ኢንተርቪው ገለ ከይድ ከሎ እቲ ዝበለጸ ክዳኑ፣ እቲ ዝበለጸ ዝበሃል ክእለቱ ኣዳልዩ ተዳልዩ ከይድ ኢምፕረስ ንምግባር፣ ኦኬ፣ ቀዳማይ ተመስጦ ንምሃብ። ስለዚ ኢምፕረሲቭ መሳጢ ማለት እዩ። ካይንድ ሃርትድ እዚ ንባህሪ እዩ። ካይንድ ሃርትድ፣ she is such a kind hearted person፣ ለዋህ ደንጋጺ ገለ ማለት፣ በድናቖት ንለውሃት ክትገልጽ ከለኻ ማለት እዩ። ካሪዝማቲክ፣ ካሪዝማቲክ፣ ካሪዝማ ማለት ርኢ ክተብሎ ከለኻ ግርማ፣ ካሪዝማ ዳርጋ ግርማ ማለት እዩ። ግርማ ዘለዎ፣ ሰሓቢ ጥራሕ ንመልክዕ ዘይኮነ ዋላ ነቲ ዘራርባ እውን ክኸውን ይኽእል። ካሪዝማቲክ። The speaker was very charismatic። ክዛረብ ከሎ ናይ ኩሉ ሰብ ኣቓልቦ ተስሒቡ ኩላትካ ኣፍካ ከፊትካ ከም ትሰምዖ ዝገብር ክእለት ናይ ኣቀራርባ ተልይዎ፣ he is charismatic speaker፣ he was charismatic speaker ኢልና ንገልጾ። ኣድማይራብል። ኣድማይራብል ከዓ ካብ ኣድማየር ዝመጽእ እዩ። ኣድማየር ምድናቕ እዩ። ኣድማይራብል ከዓ ተደናቒ። ኦኬ? Your honesty is admirable። ካብ ተጸበኻዮ ንላዕሊ ብቕንዕና ተቐሪብካ ሰብ ዋላ ናትካ ዝኾነ ነገር ክወስዶ እንዳሃለ ከሎ ግን ካብ ኣመና ቅንዕንኡ እንተ ደኣ ደይናቱ መሊሱ ገለ ክበካ ከሎ፣ ንኣብነት ኣብ ገለገለ ኣጋጣሚ honesty is admirable፣ ቅንዕናኻ ብጣዕሚ ዝድነቕ እዩ፣ ከምዚ ዓይነት ቅንዕና ርእየ ኣይፈልጥን ኢልና ክንገልጾ ከለና ማለት እዩ። ኦኬ፣ ካብ 57 ዝበልኩወን ቃላት እተን 32 ርኢና ኣለና፣ እተን ዝተረፋ ኣብ ዝቕጽል ቪድዮ። Thank you for watching. Keep practicing these words. At least ካብቶም 33 10 እንተ መሊኽና ኣብ ቋንቋና ወይ ኣብ ናይ ምዝራብ ዓቕምና ሓሳብና ምግላጽ ርኡይ ለውጢ ክርእየና እዩ። ባይ ባይ።